سلام تعنا بلي زخبركم تخطاتلتي مدام معد زته كل شاب بز ساعة زين أباكم نبلو تحس تخينو أبز حرنا يوم أجندات مالتون كاب ساعة 10 تقلت جميرو كساب ساعة حدا مساهم نسأل حلو تحستيو للمون سلست عبيتي أجندات حرينا ترخينا لنا أبزي ترخينا زلنا دما أنا إبراهيم مسقالو كم دما مسرحتي في الساموراتو بمخانيو مو من البات تملكتنا سلست أجندات حزنا لنا مو أبزم سلست قدايات اليوم حسابات كن لاوت مريضنا لنا نمز خارزة أكل قداي مرزة فلا من نجورو أجندة خوينو بخلا برك دما من قصقاس إثيوبيا تفري تاي درجة لو تاي برك بس حزب النجارات حسر ربنا ناده السنة كروينا لومي مع التهربينيات هيمو موداتون بزعبها مع التهربينيات حتصير حساب لا وتقولوا عدل كليب فسا قاد حن مزاخ قاد حنا تنحى كم تم توزول خوتهم سلسته زعواتات حزنا كاب ساعة 10 خلته جمير كساب ساعة عدا بس سمعتنا تقاتلتنا تصنحنامو ያው ተከታተልተና ነው መዘውር ይሞተው ካብ ኢቲቪ ላንጉጅ ተዘይቀይሮም ብርክዝ በል ሐሳባት ምሳና ኮይኖም ዝላወጥሉ አው ገዛም ኮይኖም ዛተይሉ ዕድል ፈጠሪና ኢልና ሐሰሞ ያው ጉዳይ መረጻ ፈላም ዋኒን ስለዝኾነ ያው ከም ተፈልጦ ናይ 2018 መረጻ ድሕሪ አዋርሕ ድሕሪ ሓደ ወርሒ ጉንበት 24 كم هاجر السالت العدل سلزلو زاجيت تسرع سرعة تايم مرزا كنا حسب تلنا خي مس أبات أساسيرنا ميديا ونقون قليو بسروخ زاجيت زلوا معالتات قتاي مسلو ناي مرزتن ناي خلوت خيرتات تعذبتن قناتات علينا أو حسابات كنا لاوت إنامو من البات قدم أنا مجماري فساو مست ناي مرزات أساسر قدات نتبلكتنا حسابات تقرب دسملني صبوا كم تلو الكاي شعاي حافشاوي هاجراي مرزا كاب 28 يكاتت كاب 28 مجابيت علاوي كيدي مرزت مزجبا نتقايد صنيحيو وزيد ما تقيد مرزا بديجيتالن بمانوال ويم ما بيستلمد بورقاتن بمسرح ديجيتالن مسرح تغيير تي مرزا كايد صنيحوتي ديجيتال من البات كم حدا ممكرت ناي ديجيتاليزيشن تغيير نخوسر تبايلو ابدي سابانا بدريدوا نيو تغبارام نخبر فتنة تغييرو بورد هاجراي مرزا زوسنو سلازي تي ديجيتال ناي مرصا كيدي بخلت ملكع يسون حدا بولقه بركي ابليكيشن مرجع زبل اندحر اب سلك خاوريدكا وي ممناي بعلها ناي ولقه سلك اوريد صن حسب اتناي مرصا كيدي تا ابليكيشن تطقيمو بعلو كملولو زخيل مسرحتهم هدالي زخلو ماتريالات ويم دما التاوتات اندحر دالي صنيحو بولكع تي مرصا نخكايد ويم دما ناي مراصنت كاردو نخوسد بديجيتال زكايد حدا مسرحيو بخالي ملكو دما اب طابياتات لو فت طابيا بسمو يالو تابلت حيزوم ويم دما سمارت سلك حيزوم صنيحوم تمزغاب او خيدو مللي زغونه كاردو ويم دما متاوقيو ويم ناشنال ايديز بحال زي فايدا متاوقي حيزو زغده قالت التاوتاتون نو غل زخل افت كبابين يشدش تورحن لعلون زنبر مخانو زفلت او زنورولو مللي حيزو اندحر كيدو بديجيتال كارد ناي مرصنت نخوسد استغبرلو مسرح تاعتاتولو يلكا زوسديو كاليت ناي مانوال سراح دما اب مبزحتو كللال ايثيوبيا بزيكا اب حد كلاب تግራይ ጥራሕ ተዘይ ኮይኑ اب مبزحتيهم كللات ايثيوبيا تناي مانوال سراحتታት شجر سيتي حاويسكا ማለት እዩ تمزغبتي ወይ مرصتي كارد نخوسدو استسرحلو سراح ينيرو اتخيد موساد كاردي بمخنيات تكنولوجي تبصحنت ناوت مرصان دما دحرتي حد ورحي كارد نخوسدو استفقدنا حد ورحي اوان كاب 28 يكاتت كاب 28 مغابيت ينيرو بدحرزي استوسنه مغوتات بفلاي مست اي تكنولوجي ممعبال تتحيزو نشتي مغوتات سلازنبره نمكحستو عيلو 14 معالتي وسخ تخايدو سلازي زي مسرت تغير دما بزح زولو مزغبتي بزح ولو تمزغبتي نخمزغون عدل لفتره ايو مغلو لا تفطير نيرو بناي تكنولوجي حصرت ناي ناوتي مرصا ويم ناي ناوت كارد دما كون بصحنا بزتفالالي كبابتات زنبره محلخاتات مفتاح زتخيده خيدي سلازي ازي ون توساخي معالتات توسيخلو مرصتي زيغاتات ممراص زخولو عدمهم لعلي 18 زغونه زيغاتات كمرصو زخولو زيغاتات كلهم ابتي مرصا نخصاتفلو زخيل عدل تماچاچي مالتي سلازي ببرك هاجر انتري خايو افناي لوم زبن مالتون 2018 شحاي حفشا هاجراي مرصا لعلي 50.5 مليون حزب كارد مرصا حيزو كاردو نزدلو بارتن مهاب
ኣብ ምፅባይ ይርከብ ማለት እዩ። እዚ ድማ ዝለዓለ ቁፅሪ ይመስለኒ ብጣዕሚ ልዑል ዝበሃል እዩ። ከዚ ብ5 ዓመት ዝካየድ መረፃ ኣሎ። ስለዚ ካብ ሻድሻይ ሓፈሻዊ ሃገራዊ መረፃ ዝነበረ ሕዚ እንተሪእና 31 ሚእታዊ ወሰኽ ፀብለልታ ዘርኢ እዩ። እዚ እንታይ ማለት እዩ? ኣብቲ እዋን እሱ ናብ 38.4 ሚልዮን እዩ ነይሩ ብሻድሻይ ሃገራዊ መረፃ። ሕዚ ግን 50.5 ሚልዮን መረፅቲ ካርድ ወሲዶም ኣሎ ማለት እዩ። እዚ ብማኑዋልን ብዲጂታልን እንድሕር ከፊልና ርኢናዮ እውን ናብ 45 ሚልዮን ዝኣክል ብማኑዋል ዝወሰደ እዩ። 5.5 ዝኣክል ድማ ብናይ ኣፕሊኬሽን ወይም ድማ ብዲጂታል ካርድ መረፃ ዝወሰዱ እዮም ማለት እዩ። እዚ ምስቶም ሕሉፋት ናይ መረፃ ኩነታት እንትረአ ተሎ ብጣዕሚ ዓብዪ ናይ ሰፊሕ ናይ ቁፅሪ ኣፈላላይ ዘለዎ ምዃኑ እዚ ከም መልዕሊ ብዙሓት ምክንያታት ክለዓሉ ይኽእሉ እዮም። ግን እቲ ናይ መራፅነት ወይም ናይ ተሳታፋይነት ናይ ስርዓት ዲሞክራሲ ህንፀት ተሳታፋይ ህዝቢ ግን በብእዋኑ እናወሰኸ ምዃኑ ዘርኢ እዩ። ምናልባት ኣብ ሻድሻይ ሃገራዊ መረፃ ዝነበረ መራፃይ ሕዚ እንታይ ወሲኹሎ እንተኢልካ ሽዑ 18 ዓመት ዘይመልኦም ዝነበሩ መናእሰይ ሕዚ እናመልኡ ዝኸድሉ ኣሎ። በዚ ህዝብና ካብ ግዜ ናብ ግዜ እናወሰኸ ይኸድ ኣሎ። እቲ ሰብ ክመርሐኒ ይኽእል እዩ ዝብሎ ፓርቲ ወይም ከዓ ክመርሐኒ ይኽእል እዩ ዝብሎ ውልቀ ሰብ ተወዳዳራይ እውን ንምምራፅ ዘኽእል ናይ ንሕንሕ መንፈስ ዘሎ ምዃኑ ስርዓት ዲሞክራሲ ኣብ ህንፀት ስርዓት ዲሞክራሲ ናይ ባዕሉ እጃም እናንፀፈ ይኸድሎ ተባሂሉ ትፅቢት ዝግበረሉ ሓደ መረፃ እዩ። ስለዚ ኣብዚ ንምስታፍ ናብ 50 ሚልዮን 514,155 ዜጋታት ካርድ መረፃ ሒዞም ብዕሊ ክመርፁ ይፅበዩ ዘለው እዮም ኢልና ንውሰድ ንኽእል። ምናልባት ድሕሪ ኣብዚ ቀረባ መዓልቲ ድማ ኣብዚ መረፃ እዚ ካርድ ንምውሳድ ዘይተሳተፉ ትካላት ነይሮም። ንኣብነት ሰራዊት ምክልኻል ሃገር ኣብ ካምፕ ዝነብሩ ኣብቲ ካርድ ንክወስዱ ዘይተመቻቸየሎም ዝነበረ ንወይኖም ንክወስዱ፣ ተምሃሮ ዩኒቨርሲቲ ኣብ ዩኒቨርሲቲኦም ኮይኖም ካርድ ንክወስዱ፣ ተፈናቀልቲ ወይም ድማ ተመዛበልቲ ውሽጢ ዓዲ ዝበሃል ድማ ኣብ መዕቆቢኦም ኮይኖም ንክወስዱ ድማ ኣብዚ ቀረባ መዓልታት ዝተወሰነ መዓልቲ ተገይሩሎም ክሳብ 24 ሚያዝያ ማለት እዩ ዝፀንሕ ምዝገባ ናይ ምርጫ ተኻይደሎም እዋናት ነይሮም እዮም። እዚ ከም መልዕሊ እንድሕር ኢልና ስለዚ እቲ ቁፅሪ ካብ ዝለዓለ እውን ክዘይድ ኢልና ንሓስብ ማለት እዩ። ትክክል። ምናልባት እዚኦም እንተይሓወሰ ኢቱ እስካብ ሕዚ 50.5 ሚልዮን መራፃይ ካርድ ወሲዱ ኣሎ ንብል ኣለና። መራኸብቲ ሓፋሽን ጋዜጠኛታትን ኣብዚ እዋን ኣብ ምርጫ ግዜ ወይም ከዓ ኣብ ገዛ መረፃ ኣብ ግዜ መረፃ ክኽተልዎም ክስዕብዎም ዝግብኦም ስራሕትታት ኣሎ። እዞም ዲሲፕሊን ወይም ከዓ ናይ ስነ ምግባር ስርዓታት እዮም። እቲ ቦርድ መረፃ በብእዋኑ እናተመሓየሸ ዝወፁ ኣዋጃት ኣሎ። ሳቶም መሰረት ገይሮም ድማ እዞም ጋዜጠኛታት ካርድ መረፃ ዝወሰዱ ሰባት ምርጫ ኣብ ዝካየደሉ እዋን ክስዕብዎም ዝግብኦም ሓደ እቲ ናይ ጋዜጠኝነት ወይ ናይ ሚድያ መራኸብቲ ሓፋሽ ባጅ ይወሃቡ ብቦርድ መረፃ። እዚ ባጅ ሒዝካ ኢኻ ናብ ናቁጣታት መረፃ ኸድካ ወይም ናብ ዝተፈላለዩ ክልላት መረፃ ኸድካ ፀብፃብ እውን ክተቕርብ ትኽእል፣ ናይ ፀብፃብ ሓበሬታ እውን ክትጥይቕ ትኽእል። ቃለ ማሕተት ክገብሩ ዝኽእሉ ካብ መረፃ ጣብያ ወፃኢ ኮይኑ ዝካየድ ግን ድማ ባጅ ምግባሮም ሓደ መረጋገፂ ሕጋውነቶም ማለት እዩ። እቲ ዝውሰድ ዘሎ ሓበሬታ ዝወሃብሉ ሓበሬታ ዝምልከቶ ኣካል ኣፍልጦ ብቦርድ መረፃ ዝተዋሃቡ ድዩ ዝብል ሓደ መፍለይ ክኾን ኣለዎ። ባጅ ንዘለዎም ጥራሕ ኣብ ዝተፈቀደ ቦታ እዮም ቶም ፀብፃብ እውን ዘካይዱ ማለት እዩ። ከዚ ንኣብነት ጣብያ መረፃ ዝኾነት ቦታ ወይ ክፍሊ እንተሃልያ ካብ ወፃኢ ብዝኾነ ቦታ እዩ እቲ ፀብፃብ ክካይዱ ዝኽእሉ። ኣብቲ ውሽጢ ጣብያ መረፃ ፀብፃብ ወይም ድማ ቃለ ምሕትት ክገብሩ ከም ዘይኽእሉ እቲ ዝተመሓየሸ ሕጊ ወይም ድማ ኣዋጅ ይድንግግ ማለት እዩ። እቲ ቦርድ ዝሃቦም ባጅ ዘይብሎም ወይም ከዓ ዘይተዋሃቦም እንተኮይኖም ከዓ ኣብ ውሽጢ ቀፅሪ 200 ሜትሮ ፀብፃብ ናይ መረፃ ክሰርሑ ከም ዘይኽእሉ እቲ ሕጊ ክልኩል ምዃኑ ማለት እዩ። ስለዚ ጋዜጠኛታት መራኸቢ ሓፋሽ ዝኾነ ብውልቀ ይኹን ብትካል መንግስታዊ ይኹን ናይ ውልቀ ባጅ ክወስዱ ክኽእል ኣለዎም። ባጅ ዝሓዙ እውን ኣብ ውሽጢ ጣብያ መረፃ ክኾን የብሎምን ካብ ጣብያ ወፃኢ እዮም ፀብፃብ ዘካፍሉ። ምክንያቱ ምስጢራውነቱ ዝተሓለወ ስለ ዝኾነ ማለት እዩ። ስለዚ ውሽጢ ተኣትዮም ናይ ሎሚ ናይ ካሜራ ዓይን ትፈልጥ ኢኻ ሌንሱ ኣብዚ ኮይንካ ክሽካ 1 ኪሎ ሜትር ርሕቐት ክሽካ 1 ሜትሮ ርሕቐት ዙም ገይሩ ምስሊ ክወስድ ከም ዝኽእል የርኢ እዩ። ስለዚ እዚ ድማ ብዝፃረር መልክዑ ናይ መረፃ ምስጢራውነት ወይም ናይ መረፃ ናይ ውልቀ ርእይቶ ንምቕማጥ ብዘኽእል መልክዑ ንክኸውን
ተባሂሉ ቶም ጋዜጠኛታት ክንደይ ዝኣክል ካብቲ ናይ ምርጫ ጣብያ ክርሕቑም ዘለዎም ካርድ እዚ ናይ ባጅ ዘይብሎም ወይ ድማ መእተው ዘይተፈቀደሎም ተኮይኖም ድማ ክንደይ ዝኣክል ካብቲ ናይ ምርጫ ጣብያ ካብቲ ከባቢ እውን ክርሕቑም ዘለዎም እቲ ሕጊ ድንግግ ማለት እዩ ስለዚ ባጅ ዘለዎም ጋዜጠኛታት መራኸብቲ ሓፋሽ ኣብኡ ኣትዮም ክፅውፅው እንድሕር ኮይኖም ዘለዎም መሰል እንታይ እንተልካ ንወሃብቲ ድምፂ ኣብኡ ዘለዉ ንሑፅያት ንተወከልቲ ፓርቲ ተዓዘብቲ ቃለ ምሕታት ክገብሩ ይኽእሉ እዮም እቲ ቃለ ምሕታት ዝገብርዎ ግን ቃለ ምሕታት ዝገብርዎ ግን ካብቲ ጣብያ መረፃ ብዝወፀ ወይም ድማ እሱ ብዘየቃልዕ መልክዑ ምስጢራውነቱ ብዘየቃልዕ መልክዑ ክኾን ኣለዎ ተባሂሉ እዩ ዝግመት እቶም ባጅ ዘይብሎም ግን መራኸብቲ ሓፋሽ ወይም ጋዜጠኛታት እንብሎም ኣብ ምርጫ ጣብያ ካብ ምርጫ ጣብያ ኣብ ውሽጢ 200 ሜትሮ ዙርያ ኣትዮም ክፅውፅው ከም ዘይኽእሉ ክፅውፅው እውን ከም ዘይፍቀደሎም ይቕምጥ ተሳተፍቲ ሰብ ፅሒት ኣካላት ኣለዉ ምክንያቱ እዚ ናይ ሓደ ህንፀት ስርዓት ዲሞክራሲ መንገዲ እዩ ሰብኡ ዝዕፀው እዞም ሲቪክ ማሕበራት ዝበሃሉ ኣለዉ እዚኣቶም እንታይ እዮም ዝሰርሑ ዜጋታት መረፃ እንተካይዱ ክፈልጥዎም ወይም ክግንዘብዎም ዝግብኦም ትምህርትታት ንከምህሩ ትምህርቲ ንኽህቡ ዝገብሩ እዮም ካልኦት ተዓዘብቲ እውን ኣለዉ ተዓዘብቲ ክበሃል ከሎ ካብ ገለልተኝነት ካብ ዘይሻራዊ ዝኾኑ ተዓዘብቲ ጀሚሮም ናይ ፖለቲካ ፓርቲታት ተዓዘብቲ እውን ኣለዉ እዚኣቶም እውን ኣትዮም ንክሳተፉ ዝፈቅድ ሕጊ እዩ ካብኡ ድማ እቶም ቅድም ንብሎም መራኸብቲ ሓፋሽ ወይም ጋዜጠኛታት ድማ ኣለዉ ስለዚ ሲቪክ ማሕበራት ስታት 169 ዝኣኽሉ ሲቪል ማሕበራት ኣብዚ ናይ ሎሚ ዓመት ናይ መረፃ ኩነታት ከምሩ ኣፍልጦ ተዋሂቦም ተመዝጊቦም ክስካብ ከዚ እውን ምምሃር ጀሚሮም ዘለዉ ኢልካ ምውሳድ ትኽእል ኢኻ 55 ድማ ተዓዘብቲ ትካላትን ነቲ መረፃ ዲሞክራሲያውነት ፍትሓውነት ኣሳታፋይነቱ ንምዕዛብ ዝኣተው ኣለዉ ካብ ሓሊፉ እቶም መራኸብቲ ሓፋሽ እዚኦም ናይ ዓዲ ውሽጢ እዮም ናይ ዓዲ ውሽጢ እስካብ ሕዚ ብዘሎ ድማ መራኸብቲ ሓፋሽ በቲ ቦርድ ኣፍልጦ ረኺቦም ነቲ መረፃ ክፅውፅው ኣፍልጦ ዝረኸቡ መራኸብቲ ሓፋሽ እውን ሕላዊ ዝተገበረ ከም ዘሎ ንምፍላጥ ይከኣል ማለት እዩ ግርም ምናልባት ፍስሓ ዘልዕልኻዮም ብርክት ዝበሉ ዓበይቲ ነጥብታት እዮም ምናልባት ቅድሚ ናብቶም ሕዚ መረፃ ዝካየድ ዘለዉ ብፍላይ ድማ ሚድያ ክኽተሎ ዝግብኦን ከይድታት መራኸቢ ሓፋሽ እንታይ ክኾኑ ኣለዎ ዝብል ነገር ተወሳኺ ሓሳብ ምቕማጠይ ዓበይቲ ፍፃመታት እናተፈፀሙ ከም ዝመፁ ኢኻ ብዝርዝር ኣቕሚጥካ እሞ ክሳብ ሕዚ ዘሎ ናይቲ ከይዲ መረፃ ምዕባለ እንታይ ይመስል ዝብል ሓፈሻዊ ዝኾነ ስእሊ ዝህበና ኣቀራርባ ኢኻ ቀሪብካ ምዚ ግን ምናልባት ምስ ሚድያታት እውን ዝፈፀሙ ፍፃመታት ኣልዒልና ምስኡ ክንሪኦ ስለ ዘለኒ ኣብ ፍፃመ ክረአ ስለ ዝግብኦ ንኣብነት ትካልና ወሲድካ ትካል ብሮድካስቲንግ ኮርፖሬሽን ኢትዮጵያ እዚ ናይ ስርዓት ዲሞክራሲ ንምዕባል ካብ ዘለዎ ሓላፍነት ዝተበገሰ ኣብዚ ናይ መረፃ ስራሕቲ ናይ ባዕሉ ዝኾነ እጃም እናተፃወተ መፅኡ ብብርክት ዝበሉ መንገድታት እቲ ፈለማ ዝተፈላለዩ ፀብፀባት እናፀብፀበ መፅኡ ብዜናታቱ ዕለታዊ ፕሮግራማቱ ዝተፈላለዩ ውድባት ፖለቲካ እናቐረበ ድማ ሕንፆኦም ፕሮግራሙ እንታይ ይመስል ዝብል ሓሳቦም ክገልፁ ዕድል ክረኽቡ ምዕሩይ ብዝኾነ መንገዲ ንኩሎም ሓላፍ ዘላፍ ብዘይብሉ መንገዲ ንኩሎም ዘሳትፍ ምናልባት ዘይተሳተፉ ብናይ ባዕሎም ስንፍና ዝተረፉ ፓርቲታት ክህልው ይኽእል እዮም ተዓዲሞም ተፀዊዖም እዚ ዕድል ዘይተጠቐምሉ ፕሮግራሞም ዘየላለዩ ክህልው ይኽእል እዮም ከም ትካል ግን ንኩሎም ማዕረ ዕድል መደላድል ፈጢሩ ናብ ዝትካል እዚ መፅኦም ንኢቢሲ ዘልዕል ዘለኹ እምበር ካልኦት ትካላት እውን ከምዚ ዓይነት ስራሕቲ ኣይሰርሑን ማለት ኣይኮንኩም ብናይ ባዕልቶም ዝሰርሕዎ ነገራት ክህልው ይኽእል እዩ ከም ኢቢሲ ክንርኢ ከለና ግን እዚ ዕድል እዚ ንብርክት ዝበሉ ውዳት ፖለቲካ ሂቡ ሓሳባቶም ብነፃነት ፕሮግራሞምን ሕንፆምን ንስኻ እውን ሰራሕካዮ ፕሮግራም ኣሎ ንኣብነት ብትግርኛ ንሕና እውን ሰራሕናዮ ኣሎ ብዋናነት ድማ በአምሓርኛ ብኤፍኤም ብኩሎም ጣብያታት ኣማራፂ እዚ ዕድል እዚ ነቶም ውዳት ፖለቲካ ሂቡ ምስ ዝኽተሎም ስዕበኒ ዝብልዎ ማሕበረሰብ ዕላሞም ሕንፆም ፕሮግራሞም ብዛዕባ ከይዲ መረፃታይ ከም ዝመስል ሓሳባቶም ርእቶታቶም ዘቕረብሉ ዕድል እናፀብፀበ መፅኡ ካብዚ ወፃኢ እውን ብርክት ዝበሉ ምስ መረፃ ተኣሳሲሮም ዝተሰርሑ ስራሕቲ ኢቨንታት ዝተፀብፀበሉ ብመልክዕ ዜና ዝቐርበሉ ዕድላት ኣቕሪቡ እዩ بوانا دما مدرخات كركرو نادالو أبزي ون بوليتيكا حسابات أب حزب زلو ريتو تاي يمثل حزبي نينا بوليتيكا ود بارت كمرت خمس غيل نينا حساب كسعب خمس غيل نشتي أفاف نوت كيف زخيل عدل زرخولو برودكاستنج كوربوريشن إثيوبيا استدالو مدرخات نيراميو حزب دما بقت علنات ناس أير ساعات توهيو معرض دل توهيو كلهم بوليتيكا ودبات برنامج حنسوا منكم دما نمرت أزل اليوم النجارات زوجلون حساون زغرولون عدلات النحابة زلوا خداتي زي من البات فولت إخا في الساعة تملكتنا ونبول لك عكردو اليوم أير ساعتنا التلفزيون مالت قنديم خان واجو يفلتيو بناس أي كفليته يجبرلون كم تعنتوا زولنايو نتناي ديمقراطية سرعت
ንምዕባል ከይዲ መረፃ እውን ስሙዝ ኮይኑ ክኸድ ካብ ዘለዎ ማሕበረሰባዊ ሓላፍነት ብምብጋስ እዚ ናይ ኣየር ሰዓት እዚ እንዳ ፕራይም ታይም ዝበሃል ሰዓታት ከይቀረዩ ነዞም ፖለቲካ ፓርቲታትን ነዚ ናይ መረፃ ከይዲ ከማዕብሉ ዝኽእሉ ሓሳባት ካብን ናብን ዝውዝዕሉ ዕድል ዝፈጠረሉ ኩነታት ኣሎሞ ኣብቲ ፈፃፅማ ክንሪኦ ካብ ዝግብኡና ናይ ሚድያ ግደ ሓደ ኢልና ንወስዶ ንኽእል ኢና ፍስ ምስኡ ተኣሳሲሩ ምናልባት ኣብቶም ናይ ሚድያ ግደ ዝበልካዮም ልዕልካዮም ሓደ ክልተ ሓሳባት ጥራሕ ንምውሳኽ እየ ብዋናነት ስለ ዘቕመጥካዮም ምናልባት መራኸብቲ ሓፋሽ ኣብ ከይዲ መረፃ ካብኡ እንታይ እዩ ዝሕለ ዝብል ትሕዝ ዝበልክዎ ሓደ ነቲ መረፃ ከተባብዑ ዝኽእሉ ፀብፃባት ንሓደ ፖለቲካዊ ፓርቲ ዘይውግን ካብ ኩሉ ነፃ ዝኾነ ናይቲ ሚድያን ናይቲ ሃገር ስሉጥ ዝኾነ ናይ ዲሞክራሲ ከይዲ ኣብ ምስላጥ ናይ ባዕሉ ዝኾነ ዓንዲ ሕቆ ዝኾነ ተራ ኣለዎ ወይ ግደ ኣለዎ ኢልካ ትወስዶ ትኽእል ኢኻ ንውሳነ መረፅቲ ዝሕግዙ ዝተማልኡ ሓበሬታታት ምቕራብ ናይዚ ሚድያ ወሳኒ ግደ ኢልና ንወስዶ ንኽእልና ኣብቲ መስርሕ ርኡይ ተራ ክፃወት ኣለዎ ዘይተርፍ ጉዳይ ልዕሊ ኩሉ ወገንታዊነት ዘለዎ ፀብፃብ ነቲ ሓደ ናእይሱ ነቲ ሓደ ቆናፂኡ ነቲ ሓደ ሓፍ ዘብል ሚዛኑ ዘይሓለወ ሓላፍ ዘላፍ ዘለዎ ፀብፃባትን ዜናታትን ካብ ምፅብፃብ ክዕቀብ ክኽእል ኣለዎ ዝብል ከም ሓደ ናይቲ ስነ ምግባር ከይዲ ኢልና ንወስዶ ጉዳይ እዩ ተወዳደርቲ ፓርቲታት ዕላምኦም ናብ መራፂ ህዝቢ ንምቕራብ ፍትሃዊ ዕድል ተዓንቶ ዝበልናዮ ነቲ ሓደ ሰፊሕ ሰዓት ሂብካ ነቲ ሓደ ኣናእስካ ትኸደሉ ዕድል ይህልን ምጥቃም ዘይምጥቃም ናይ ባዕልቶም ውሳነ ኮይኑ ግን ድማ ንኩሎም ምዕሩይ ዝኾነ ተመሳሳሊ ዝኾነ ኣየር ሰዓት ዝወሃበሉ ዕድል ኣሎ ኦፍ ኮርስ እቶም ፖለቲካ ፓርቲታት ዝመፅሉ ከባብታት ይውስኖ እዩ በዝሒ ህዝቢ ዘለዎ በዝሒ ከባቢ ዘለዎ ተኮይኑ ናይቲ ፓርቲ ዝመፀሉ ዝውህበሉ ሰዓት እውን ናይ ባዕሉ ዝኾነ ሚዛን ክህልዎ ይኽእል እዩ ግን ንኩሉ ግን ማዕረ ዝኾነ ሓሳብን ዕድልን መወዳደሪ ቦታን እናሃብካ ሓሳብን ከቕርቡ ምግባር ናይዚ ሚድያ ተልእኮ እዩ ከም ሓደ ብሕጊ ዝተቐመጠ ነገር እዩ ሰማይ መራኸብቲ ሓፋሽ ካሊእ ብዝተኻእለ መጠን ካብ መረፃ ተንከፍ ጉዳያት ሽፋን ክህቡ ኣለዎም እዩ ብዋናነት ካብኡ ወፃኢ ግን ውልቀ ድሌቶም ውልቀ ርእቶኦም ውልቀ ሓሳባቶም ውልቀ ኦፒኒየን ክሰጉሙ ዝኽእሉ እሞ ድማ ንኻሊእ ጉዳይ ድማ ፅልዋ ከስዕቡ ዝኽእሉ ነገራት ካብ ምሃውን ክዕገሰለዎም ዝብል ካልኦትን ብርክት ዝበሉ ስራሕቲ ኣለዎ እሞ እዚኦም ንምውሳኽ እየ ምናልባት ፍስሓ ክነጠቃሎ ስለ ንኽእል እዚ ጉዳይ እዚ መጠቃለሊ ኢልካ ትሕዞ ዘይተገለፀ ነገር ተልዩ ክበካ ሕዚ እቲ ናይ መረፃ መትከላት መረፃ ዝበሃል ኣለዉ ዋላ ከም ዜጋ እውን ከም ትካላት እውን ክንስዕቦም ዝግበአና ተባሂሎም ዝቕመጡ ሕዚ እቲ ናይ መረፃ ኩነታት እዞም ፕሪንሲፕልስ ዝበሃሉ ወይም ድማ መርህታት ዝበሃሉ ብምሓርኛ ሓደ እቲ ኩሉ ዜጋ ዝሳተፈ ብቐጥታ ብምስጢራውነቱ ዝተሓለወ ኣዋህባ ድምፂ ንክህሊ ብፍቓድነት መሰረት ዝገበረ ብፍቓድ እምበር ተገዲዱ ክገብሮ ዘይኽእል ምዃኑ ብነፃነትን ብዘይ ኣፈላላይ ወይም ዘይሻራዊ ብዝኾነ መልክዑ ኩሉ ዜጋ ዝሳተፈሉ ክኾን ኣለዎ ዝብል ሓደ ናይቲ መረፃ መትከል መሰረታዊ መትከል እዩ ካሊእ መሰል ክምረፅን ክመርፅን ብሕጊ ክሳብ ዘይተኸልከለ ንዝኾነ ኩሉ ኢትዮጵያዊ ፍቑድ እዩ እዚ እንታይ ማለት እዩ ብቤተ ፍርዲ ወይም ድማ ብዝምልከቶ ናይ ሕጊ ኣካል ዝተኸልከለ ዜጋ እስካብ ዘይኮነ ወይም ዝተዓቀበ ካብዚኦም ጉዳያት እስካብ ዘይኮነ ኩሉ ሰብ ንምምራፅ እውን ንኽምረፅ እውን ዕድሙ ዝፈቅደሉ ሰብ ክሳተፈሉ ዝኽእል ምዃኑ ንኩሉ ኢትዮጵያዊ ማለት እዩ እዚ እውን ሓደ መትከል እዩ ካሊእ ሕድሕድ መራፂ ህዝቢ ድምፁ ማዕረ እዩ ኣብ ክልል ጫፍ ዘሎ ከባቢ ኣብ ማእኸል ዘሎ ወይስ ቀዳማይ ሚኒስተር ይኹን ተራ ዜጋ ዝህቦ ድምፂ ኩሉ ዝምዘን ሓደ ቁፅሪ ናይ ባዕሉ ዝኾነ ማዕረ ቁፅሪ ኣለዎ ማለት እዩ ስለዚ ስልጣን ዘለዎ ወይ ሃፍቲ ዘለዎ ወይ ተራ ዜጋ ዝተፈላለየ ዓይነት ናይ ድምፂ ሚዛን የብሉን ኩሉ ማዕረ እዩ ዝቁፀር ዝምባል እዩ ሕድሕድ መራፂ ድማ ድምፂ ምሃብ ዝኽእል ብኣካል ተረኺቡ እዩ ብተልእኮ ወይም ብውክልና ዝበሃል ኢለ ምናልባት ምስ ኣካል ጉዳት ተታሒዙ ሓገዝ ክህቡ ዝኽእሉ ብዝምልከቶም ኣካላት ኣፍልጦ ተዋሂቦም ዝድግፉ ኣለዉ ዓይነ ስውራን መሪሖም ወይ ምስማዕ ዝተሰኣኖም ደጊፎም ሓጊዞም ክመፁ ዝኽእሉ ክህልው ይኽእሉ እዮም እዚኦም ብናቶም ብናይ ባዕላቶም ፍቓድ ግን ንሳቶም እውን እንትኾኑ ተሓጊዞም ኣብቲ ናይ መረፃ ናቁጣ መፂኦም እዮም ድምፆም ክህቡ ዝኽእሉ ስለዚ ኩሉ ዜጋ ብኣካል እዩ ዝብል ሓደ ፕሪንሲፕል ማለት እዩ ምናልባት ከምቲ ዝፍለጥ ኣብርሽ ማሕበር መንግስቲ ኢትዮጵያ ስርዓት መረፃን ዝምልከት ከምቲ ዝፍለጥ ብሕገ መንግስቲ ፌድሪ አንቀጽ 45 ኢትዮጵያ ፓርላመንታዊ ስርዓት መንግስቲ ትኽተል ሃገር እያ ስለዚ ማሕበር መንግስቲ ክልተ እዮም ማለት እዩ ኣብዚ መረፃ እዚ ዝካየድ ሓደ ናይ ክልል እዩ ሓደ ፌደራል ዝበሃል ፓርላማ ንብሎ ህዝቢ ተወካዮች ምክር ቤት ዝበሃል ወይ ከዓ ባይቶ ወከልቲ ህዝቢ ዝበሃል
ናይ ፌደራሊ ተኻላይ ብክልል ምክሪ ቤት ወይ ባይቶ ንብሎ ክልተ እንትናት ኣሎ ክልተ ማሕበራት ኣለዎ እዚኣቶም መሰረት ምግባሪት መረፃ እውን ዝካየድ እዚ ሃገራዊ ሻውዓይ ሓፈሻዊ ሃገራዊ መረፃ ክንበሃል ከሎ ለክልቲኡ ዝኾነ መረፃ ዘካይድ ማለት እዩ ስለዚ እዚ መሰረት ምግባር እቲ ቤት ምክሪ ወከልቲ ህዝቢ ወይ ናይ ፌደራል ቤት ምክሪ ክልል ባይቶ ዝምልከት ካውዚ ድምጽ ብምርካብ እዮም ናብ ክልል እውን ናብ ፌደራል እውን ናብ ባይቶ ወከልቲ ህዝቢ ዝኣቱ ማለት እዩ እዚ እቲ ናይ ፌደራል መቐመጢ 547 መቐመጢ ወንበር ኣለዎ ናውዚ ኣብ ሕድሕድ ናይ ምርጫ ክልል ፀብለልታ ድምጽ ዝረኸበ ተወዳዳራይ ብውልቀ ይኹን ብውድብ ሒዙ ኣት ማለት እዩ ድምጽ ለሓዘ ኣብቲ ክልል እውን በዝሒ ህዝቡ በዝሒ ናይ ወንበር መቐመጢ ከም ክልል ናይ ዓለም ዝውሰን ኮይኑ ግን ድማ እቲ ናይ ካብ ክልል ምርጫ ክልል ዝሐሸ ድምጽ ዝረኸበ ናይ ባይቶ ናይ ክልል ዝኣተሉ እዩ ስለዚ ከም ክልሎም ዝተፈላለዩ በዝሒ ዝሕዙ ኮይኖም ግን እቲ ናይ ፌደራል ግን 547 ኢላውዚ ዝኣቱ እቲ ናይ መረፃ ኩነታት ይዝካየድ ማለት እዩ ሕዚ ናይ መረፃ ኩነታት ብዙሓት እዮም ሕዚ ንብሎ ሃገራዊ ሓፈሻዊ መረፃ ዝበሃል ኣሎ ናይ ክልል ኣሎ ናይ ሪፈረንደም ዝካየደሉ ኣሎ እዚ ናይ ውሳኔ ዝበሃል ማለት እዩ መሟያ ወይ መማልእ መረፃታት ዝበሃል ዘለዉ ካብኣቶም ከዚ ካብቶም ዘሎ መረፃታት እቲ ዋናት ቀንዲ መረፃ እዩ ተዚ ሻውዓይ ሓፈሻዊ ሃገራዊ መረፃ ንብሎ ማለት እዩ ስለዚ እዚ ንምውሳኽ እዩ ግርም ፍሳ ምናልባት ጉዳይ መረፃ ዝምልከት ፀብፀብና በዚ ክጠቃልኖ እሞ ምናልባት ኣብ መእተዊን ተመልከትና ሰለስተ አጀንዳታት ከም ዘለውና ኣላሊና ነርና እሞ ምዘለና ሰዓት ግን ምናልባት ውፅኢት ምንቅስቃስ ኢትዮጵያ ተፍሪ ዝብል ኣብ ቀጻሊ ሰሙን ብዕምቀት بسفيح النريو مخنا نازهخرنا من الوقت أموداتا جن لومي معلت حربينياتات يخبر مستمهلاو أبز قداي زي حصرت حساب أو كلتا دي أغاوشتي حساب كن لاوت مريض الله خفش من الوقت لومي كم تفلتو كم هاجر بكالندر زعت بعليو معلت حربينياتات مالتني إثيوبيا تاي مالتي ترجمو ما نم تملكت تناون ببجزهم خينهم زردوا قدايو زير جنت معلت المزخر كابل علنايو حربينياتات نزه هاجر زي أهلاوي إثيوبيا تبع الهاجر كولد ورلو أسأليت كتخون حشة بالرقة كلوا لو على النتاك حلا سلامة وحسكون مسوعة زخفلو أياتنا ذكرلو ناتهم أثر كن قتل دما نزح زلوا ولا دون إنمرلو معلت تجريزو سدمو معلت حربينياتات كن خبر كلنا من الوقت كابتشافنا بتشاف كم إثيوبيا ونت كفهرة بيرا عدنا تنري أقودايو أبسمين إثيوبيا كون قليو بمراغ إثيوبيا بدو إثيوبيا زيرو إثيوبيا نتبه الهاجر لا أقصل سلامك وحس زيجات تادما سلام كتنفسو أم مقبرنا وعلم زخنا كده وفيهم كابز علم زي استفليو بجانا زخنو بيزا زخنا ياتاتنا نز كرولنا قريمو من الوزولة دزيون كابزو ما ياتاتنا زيوم تمالي إثيوبيا تبه الهاجر كتهلو لعلاونة إثيوبيا بعدين ورد تتقلان كغاره تنبركي خكوز حيال أوروبا مو مدارك تزين أورو بزمناونة تسوار مستعتقة سراويت حابون نحن سنيقوم نزول دزيزة ترفلو قد سألنا إثيوبيا زرقا قتلو معلتي لنا نوصدو معلتي مو من البعض إذا معلتي زي كنذكر كلنا من البعض حزة ولا دون لعلاونة هاجرو هم زلوا خينو بأورا نت دمه والناس على أنا الزمن زي خوين زلوا دخلنا مستمقانو دحرت مستمقانو نزل دحرتن دخلنا أو جيدو تيبيا كم تناي قدم شما حافلو كم تناي أقسم نولو قدمي إذا مرسلت أنا قدمي تبع علم تصرح له عدل المفتار تحقاقيزون كابن نابن ترى داديون كسرح لو نلو كعد قلو زي النجار كم حدا من الوقت كنا وصلنا خينا مو في الساعة من الوقت أو أطول حساب تليوم كم أسر كنا مطر خينا ويلك خمستو لنا ساعات من الوقت 20 شوعة ميزا خلتش عن 10 شو من عامة مهرات لومي معالت حربينياتات يخبر الله إذا معالت زي ببرك هاجر كابز خبروا هزبان منجستان بعلات حديو زي كبهال كل جنس ويلكاتي معالت يطرح نذكر كان محلاف طرح زي كونس بقندو أب حدا أب عمت حنت جزء طرحون زي كونس ببعمتو نات خبروا لزخر مخنيات توم آياتات نزح هاجر زخفلوا واجا نمذكر تحزل له ولا ما كأتهم حدر تقبلوا زبن زت الوقال سجيرو تزلوا لا هاجر لا على النت المرجعات بناي مجوك خاني خليو بناي دحن النت خاني خليو بهاجر حد النت ون خاني خليو كقدامة آياتات كورس زجبوا سلازلي تي كند علامات عايز تفسر معاوت نمذكرن كاب حربينيات تورس حد النت نمت نخارين زي تاي مالتيو
ክብርታት ኣለዎ እዞም ክብርታት እዚኣቶም ክብርን ሃርበኛታት ቀዳሞት እንድሕር ትኮይንካ ሕዚ እውን ታሪክ ንሰርሐ ወይ ሃርበኛ ንዝኾነ ክብርን ሃብካ ትኸዲኻ እዩ ሶ እቲ ክብርታት ሂወቶም መሕሊፎም እዮም ዝኽሪ የድልዮም እዩ ሓልዮት ሃገር ኣንቢሮም እዮም ስለዚ ሃገር እዚኣ ምስ ሙሉእ ክብራ ንክትሸጋገር ዝገበሩ ኣፍልጦ ሂብካ ትሕዝ ዘለዎ ወለዶ ድማ ካብኡ ክመሃሩ ዝግብኦ ትምህርቲ ንክወስድ እዩ ስለዚ መንግስታዊ ኣፍልጦ ዝሃቦ እዩ በብዓመቱ ዝኽበር ዘሎ ብካላንደር ወይም ድማ ናይ ስራሕ እዋን ዕፁብ ኮይኑ ዝውዕለሉ ዘሎ ዓብይ ትኩረት ዓብይ ትርጉም ስለ ዝተዋሃቦ እዩ ካብ ውልድ ወለዶ ንምባል እዩ ግርም ሞፍሳ ሎሚ ዝነበረና ዛዕባ በዚ ክንድርቶም ምክንያቱ ሰዓት እውን ደሪትና ኣሎ ኣብ ቀጻሊ ሰሙን ምስ ካልኦት ዛዕባታት ክንራኸብ ኢና እንተን ሎሚ ግን ምሳኹም ፀንሐና ኣነ ብርሃን መስኳሉ ከም ድማ መሳርሕተይ ፍስሓ መብራህቲ ምዃን ነይሩ ሰሰናይ ንዓኹም እናተመነና ሎሚ በዚ ክንዛዘም ሰላም you